so grand. From the reaches heights to Tour de France, you conquer every land with courage and resilience. ሰላም ከመይ ትኾኑ ክቡራት ተኸታተልቲ ሲኤም ኤክስትራ ሾው ዕለታዊ ዜና ስፖርት ሒዝናልኩም ቀሪብና ኣለና ንምክትታልኩም ብኽብሪ ንዕድም ኣብ ቤልጅየም ካብ ዝካየድ ናይ ሓደ ነጥቢ ሱፐር ካብ 8 ክላሲክ ናይ መበል 14 ሕታም ውድድር ኣካይዱ ተቐዳድምቲ ከዓ ካብ ብራኬል ክሳብ ሃክት 197.6 ኪሎ ሜትር ርሕቀት ኣጠቓሊሎም 872 ሜትር ደይቦም ኢማራት ዓረብ መበል 75 ዓመት መንገዲ ፊሊፖ ባሮንቺኒ ኣቢላ መዝጊባ ተቐዳዳማይ ኣብ መወዳእታ ኪሎ ሜትር ደበይኑ ብምጥቃዕዩ ብ4 ሰዓትን 27 ደቂቃን 9 ካልኢትን ነዚ ክብራ ኣብቂዕዋ ሎይክ ቭሊገን ጁልየስ ቫንደርበርግ ኣንደርስ ጆሃንሰን ላርስ ክራፕሰን ኬይ ደ ብሩይከርን ዝርከቦም ሓሙሽተ ተቐዳደምቲ ካብ ፈለማ ምብጋሳት ሒዞም የምራሕቲ ጉጅላ ቆይሞም ይኹን እምበር እታ ብውሕዳት ተቐዳደምቲ ዝተመስረተት ብዙሕ ክፍተት ክትረክብ ስለ ዘይከኣለት ነታ ብኣግኡ ዝተፈናቐለት ንምዕጋት ብዙሕ ፃዕሪ ክትገብር ተገዲዳ ሓይሎ መጥቃዕትታት ነቲ ሞት ከማቕልዎ ጀሚሮም ግን 35 ኪሎ ሜትር ምስ ተረፈዩ ዕቱብ ምንቅስቓሳት ወፂኡ ቲም ዊለንስ ንኢማራት ዓረብ ፀቕጢ ክገብር ከሎ ከም በዓል ጃስፐር ፊሊፕሰን ካሌብ ኢዋንን ዝኣመሰሉ ቡጫት ተቐዳደምቲ ተቐዳደምቲ ፍጥነት ካብቶም ዝተቆፃፀሩ እዮም ኣስታት 15 ተቐዳደምቲ ዝሓቆፈት ጉጅለ ኣብ ቅድሚት ተሪፋ 14 ኪሎ ሜትር ተሪፎ ኣብ ዝነበረሉ እዋን ኢማራት ዓረብ ኣብ ቅድሚት ዘለዋ ክልተ ተቐዳደምቲ ተጠቂማ መጽናዕቲ ብምክያድያ ፊሊፖ ባሮንቺኒ ዝተዋህቦ መምርሒ መሰረት ሃንደበታዊ ዝወሰዶ ስጉምቲ ብኣዝዩ ዘገርም ማሕዲግዎም ተጓዒዙ እቲ ኢጣልያዊ እታ ተሃድኖ ዝነበረት ጉጅለ ኣብቲ ጽፍሕር ጽርግያታት ጽቡቕ ጌራ ክትውድብ ስለ ዘይከኣለት እዩ ቀልጢፉ ሓያል ፍልያን ጽፉ ከም መሰረት ሓሳቡ ኣብ መዛዝም ሕንጻጽ ንበይኑ ብምብጻሕ ተዓዊቱ ፊሊፖ ባሮንቺኒ ከምቲ ኣብ ቻምፒዮን ዓለም 2021 ናይ ትሕቲ 23 ዓመታት ቂዑ ቻምፒዮን ዓለም ዝኾነላ ድሕሪ 3 ዓመት ፈላሚ ተዓወቱ ብተመሳሳሊ መጥቃዕቲ ኣብ ሱፐር 8 ክላሲክ አንጸባሪቁ ኣብዚ ውድድር ንክለብ ኢንተር ማርሸውን ተወኪሉ ዝተሳተፈን ግን ኣብ ሰንኪ ብዝሕ ናይ ደገፍቲ ከምቲ ዝልምድ ገብር ናይ ውልቁ ግዜ ክረክብ ኣይከኣልኩም ብምባል ኣብ ዝሓለፈ እዋን መልእኽቱ ዝሃበ ነዚ ኣመላኺታ ካብ ብሰፊሕ ሳይክሊን ኣብ ቱዴይታ ኣብ ሳምንት ዘውፃቶ ፀብጻብ ዝገለጸ ኤርትራ ኦሎምፒካዊ ቢንያም ግርማይ ከዓ ናይ ልዕሊ 1 ደቂቃን 5 ካልኢትን ፍልይ ምስ ኣብ ሳልሳይ ጉጅለ ዝነበረት መበል 55 ደረጃ ተሰሪዑ ውድድሩ ፈጺሙ ካል ኤርትራዊ ኣባል ክለብ ሊል ትሬክናት ናይ ተስፋጽን ግን ውድድር ክዛዘም 46 ኪሎ ሜትር ክተርፎ ሓያል መጥቃዕቲ ካይዱ ናብ መራሒት ጉጅለ ክጽንበር ፈቲኑ እኳ እንተነበረ ንውልቁ ብምንባሩ ግን ዋጋ ኣኽፊላቶ በዚ መሰረት ድማ ናይ 2 ደቂቃን ፍልይን ውድድሩ መበል 101 ተርታሒዙ ኣብ መዛዘሚ ኣብፂሕዎ ድሕሪ ተዓወቱ ኣብዚ ሕጂ እዋን ኣብ ዓለም እቲ ንጉስ ሰብየ ዝሓለፈ 3 ዓመታት ብተኸታታሊ ማህርምቲ ከበድቲን ነይረን ስለዚ ከምዚ ዓይነት ነገራት ጽቡቕ ክመጽእ ናይ ብሓቂ ፍሉይ ኮይኑ ይስምዓኒ ክብል ባሮንቺኒ ድሕሪ ውድድር ኣብ ዝገበሮ ጋዜጣዊ መግለጺ ነጺሩ ሎማ ዓወት ክንደሊ ኢና ናብ ዝመጺና ውልቀይ ካብ ቮላታ እስፓኛ ናይ ብሓቂ ጽቡቕ ስምዒት ሒዘ መጽ ኣብዘን ውድድራት ገለ ገብር ከም ዘለኒ ተረዲእኒ ከም ሓሳበይ ከዓ ተሳኺዑለይ ክብል እቲ ወዲ 24 ዓመት ኣረዲኡ كم تقدمنا استقصنا بروفيشنال تقدماي بيلجيماويت كلب انتر مارشونتي بنيام غرماي زعبا زلو صقط زبلو زي مسل بنيام غرماي ابز حج اوان مستوم زلو ناي ولو تور تقدم تسرع مخونو مچم حتو زدي يكونن ازقا ني ايرتراوያን دغفت زياده ني حكم زلوم غيروم አሎ ኢንተር ማርሾንቲ ابز هلو ውድድር ኣብቲ ከባቢን ኪኒኡን ዝርከቡ ደቂ ዜጋ ባንዲራ ኤርትራ በቀንዲ ተወሳኺ ድማ አድር መንዲል ክዳውን ቴሌቪዥን ይረአዩ ድሕሪት بنيام غرماي ኣብ ወልቨልገም ካብ ዝዕወት እንተሐር ናይ ግዜ ምትእታው መግዛት ጣልያናት ሒዙ ከም ፍትው ስፖርት ዝማዕበልን ምስ ግዜ ድማ ክትንስእን ክወርድ ዝተራየ ዓውዱ ብሽክለታ ተፈታውነቱ ካብ ውሽጥ ሃገር ሓሊፉ ናብ ዓለም ብምልሓም ኤርትራውያን ስሞም ከዕብዩ ዝያዳ ሓጋዚ ኮይኑ ቀሪቡ እዝና ኾነ ግን ፋልማይ ኣፍሪቃ ውዑት ቀጠልያ ማልያ ዙር ፈረንሳ ዝኾነ ኦሎምፒካዊ بنيام ግርማይ ዛዕባቶም ምሕላፍ ዝኸልኦ ደገፍቲ ኣብ ዝሓለፈ ቅነት ተዛሪቡ ነይሩ ኣብ ዝሓለፈ ሰሙናት ብዙሕ ልምድ ገብራይ ከኣልኩን ክንድዚ ዝድግፉኻ ደገፍቲ ምህላዎም ፍሉይ እዩ ሓቅን ምዝራብ ግን ኣሉታዊ ጽልዋ ኣለዎ ድሕሪ ሕጅቡን ክትሰቲ ናብ ደገ ምውፃእ ዳርጋ ዘይከኣል እዩ እታ መርበብ ሓበሬታ ወሲኻ بنيام ግርማይ ሱፐርስታር ቀርኒ ኣፍሪቃ ክትብልያ ኣድናቆታ ትገልጽ በኽዳውንቲ ጋንታይ ልምድ ዳርጋ ዘይከኣል እዩ ክዳን ጋንታይ ተኸዲነን ሓደ ሰዓት ብሽክለታ እንተኸይደ 200 ግዜ ስእሊ ይሕተት ቁሩብ ኣፍልጦ ዘይብሉ ናይ ጋንታ ማልያ ክሰርሕ ፈቲነ እዚ እውን ሓጋዚ ይኮነን ይብል ወዲ 24 ዓመት بنيام ግርማይ ካብ ዝሓሊፉ እቲ ብሉጽ ተቐላላማይ ዓለም ነዚ ፀገም ዘይተለመደ መፍትሕ ረኺቡሎ ጸሊም ስረ ጸላም ብሽክለታ ወሉትሩ ብዙሕ ልምድ ይሓተካዩ እቲ ምክንያት ኣብ ፖዲም ክንዲብ ስለ ዘለና ኣብዚ ዝለዓለ ብቕዓት ክነርኢ እንደሊ ብዙሓት ናይ ዩሲአይ ነጥብታት ክንረኽቦም ኣለና እቶም ነጥብታት ድማ ንጋንታና ኣገደስቲኦም ክብል እዩ بنيام ግርማይ ደምዲሙ በዚ መዳይ ንሕና እውን ምስኡ ናይ ስእሊ ቅልዓት ክንወስድ ንብህግ ንኸውን ኢና ኣብ ስራሕ እንከሎ ግን እንተዚያ ሸጊርናዮ ተመራፂ እዩ ከምዚ ዓይነት ህይወት ብዙሕ ፀቕጥን ኣብ ብቕዓትካ ቁመናኻ ሽግር ከምፅእ ስለ ዝኽእል ኩላትና ከምቲ بنيام ግሊፅዎ ዘሎ እንተንኾነሉ ክንደይ እኳ ብጣዕሚ ነስለኩም
أبزوري كتركوب إيرتراوين دما فوكس بزبلك جواب نتوم أول بشكل تعلم المستاف نقرايد كانتا إيرترازو كل زلو تقدم تتصاد خي جبرنا سمعتنا تقطعت إيرنا كابستمد بلنا نايمر أي بوتاكي وتأنا مورال كنجس اللوم دما بزيها جات أمي لبوانا نمحلالف أول كلب إماراتس عرب جوان أيسو أبزور لاكسمبرغ أبستخير 15.5 كيلومتر ناي 4 مدرخنا يقول كيزين وددوها بساعات ب10 ساعات دقيقة 10 حدا خليتن بمشن بابنا أنتوني تيبيري بحرين فيكتوريس بشوعات كاليت رتعو تعويتو مارس بيدرسن ريتري كلم زمت سومون زكير ناي طريقه وددر چامبيون عالم زدين ماركاوي 10 حدا كاليت دحرو مورادو ساساي درجه حيزوا بوديوم زازيمو أبزو وددر كساب زانا 4 مدرخ تساتفي إيرتراوي أمانيل قبل زابير كا مبل 8 درجه حيزو أتيو تعب زينا ناي زعلت جن كال لوط يا مالاني حفشاو جزي مصيو تعواسا ساي مدرخ ماوريو فان 7 انت تقدر ماي ناي سودال كوكستيب ناي مرحنت مالان تعوا تقداي مدرخ نيزلانداوي ماتيو فاندربول ناي البيسين دي سيكنيك اركيبو ابزا مالا اتي چامبيون ايرترا بغناي جزي وددر زكونن ببانديرا ايرترا زوقت مالا تخدينو ابلاكسمبرغ وددرو ايرتراوي امانيل قبر غزابير ب10 دقيقه اساس تكاليتن دحرو مبل 3 درجه حيزو يكون بر هاغرايت غانتا بشكلت ايرترا ابزوريك چامبيون بشكلت عالم كتيتاب بمهلا وددرو مكياد روبس زغانتو ترخيو يركب فاندربول ابتا معلتي 5 درجه بمحز نايسو زغاطمو كساراتات اب 10 شعات كاليت كدرت كل فان 7 اندما كابزي اسبانياوي 54 كاليت بمسعر مبل 10 8 درجه حيزو فاندربول قدمت 22 مسكرم زكاد ناي موداتا مدرخ كاب مرش نابلوكسمبرغ زكاد غبوتات زملؤ 177 كيلومتر رحقت نا مرحنت تمليسلو اب كال اي درجه ني انيسو اب ساساي درجه مان فان زفانت بسلسته كاليت يقلصوم ماركيرش بشمونت كاليت ابرا درجه كحس كله تيبيري دما ب10 كاليت ب 5 درجه يركب مادس بيدرسن دما بساسان سستنت بيكتلو بغانتا درجه يو اي اماراتس بساسان 8 ساعات 5 دقيقه 24 كاليت غزي ينا بوتا ايتمنطلتن ماما ارتي سامسونج جلس لكلبات تسفاه كيع بحري بعد ما عنس تصاوته بروس ناي كنف تصاوتايو سامسونج جلس ابني حيلتات مكلخل ايرترا ناي سراويت سبورت لكفله ساعات 25 نزم ملعب كلته مختوكيلو بمصوات صبق ناي سبورت عبته مكرونه يا سلطنتي سلطنا بمسار قطتا نكلب زم ملعب كلب مخته كمسلطان خوينو عليوا امناي مجمريا ناي مسلطان تمكرون كلب مخته حيزو اب 2012 عام تمرت ابدق محل استخير سبورت حيلتات مكلخل ايرترا نجزا رؤسون نتن كلبن مجمريا غزي وانጫ كم تعتر جبر كوينو إذا كل جزء أبتا كلب بفولي يذكر بدحريو عباي كلب دندن كله تمكرو سنة مكبارو رأيون تعرنا قمت بمتاو كم تحقق از عسلت أني جرا أبحوفات أنبرتو أيتنحن أبحثير وان قدام يسلت أن نايتا كلب كوينو بعوت بعد ما عندت نتا كلب بوناچو كم تجيز مكبار أبز وانزي ويانا يمسلت أني وتو بلعلوني أم نقسكاس أم قصالن يركب روحوس قاما حداركم كم أبراهام ساران يكبر لكم شامبيون عالم ناي جزي وددر مرو بمرو مسكله بوصات عالمنا كدمريو فيليبو غانا جوشوا تالينك بريموز روغليج ستيفان كونغون كالኦቱን ብዙሓት መደላታት ከቃሉስ እዮም ግን ሬምኮ ኦቪኖፔሊት ክስዕሮ ዘሎ ሰብዩ መሰረት አዋዝ የማናይቱ ውድድር ንርኢቱ ንስፖርት ዛዛሃበተን ታኒ ብሽክለታ ረናት ሾት ኣብ ቻምፒዮን ዓለም ተቀሪቡ ዘይፈልጥ ናይ ግዜ ፈተነ ኮርስ ከቀርበሉ እዩ ክብል ረናት ሾት ንስፖርት ዛ ተዛሪቡ ዝነውሕ ግዜ ዝኸውን ናይ ሕልሚ ዕድል እዩ ንኢቮኖፔል ዳርጋ ክስኖ ዘይክእል ማልያ እዩ ዝሓለፈ ዓመት ኣብ ግላስኮ ድሕሪ ምዕዋቱ ከምኡን ሎም ዓመት ኣብ ፓሪስ ኣብ ኦሎምፒክ ጾታታት ተዓዊቱ ዝቤልጅማዊ ብርግጽ ኣብ መስመር 46 ኪሎሜትር ዝለዓለ ናይ ምዕዋት ዕድሉ ዘለዎ ሰብ ከም ዝኸውን ይጽብጽብ ኣብዚ ውድድር ኤርትራ ብመንገዲ ኣማኑኤል ገብረ እግዚአብሔር ኣብ ናይ ግዜ ውድድር ክትውከል ተጽቢት ኣሎ ኣማኑኤል ገብረ እግዚአብሔር ኣብ ቻምፒዮን ኤርትራ 2024 ጎብለል ብምዃን ደሚቕ እዩ هندرسون اونانان زدمقلو بمعرض تزازم ጾታ مانچستر يونايتد اميلا كريستال بالاس امري حب زكايرو ጾታ بزي شوتو تزازيمو ابت ግጥም حلو تلدات كلتين غانتاتا دين هندرسونن اندرو اونانان اتواچو تات بمدحن لداتهم كيد فرو ጽዮም امولو ጾታ مانچستراوين استفلالي عدلات فطيروم اليهاندرو غارناچو سلسته زقربو عدلات አይተጠቀመለንን ብሩኖ ፈርናንደዝ ድማን መስቀላው መንገዲ አምሊጣቶ ማቲስ ደሊግንቱን በቲ መስተንክር ዲን ሄንደርሰን ካብ ቀረባ ርሕቀት ሾቶ ክትኮነሉ ይካአለትን ኦናና ድማን እሱን ደጋንቱን ካብ ኢንግሊዝ አዝዮም ዝሓሹ ኮይኖም ከኦርቡ ጽልዋ ነርዎ ኦናናን ስካይ ስፖርት ኣብ ዝሃቦ መግለጺ ዘይተዓውትናሉ ምክንያት ክንደ ዝገዳስ ይመስለንን ዝኣክል ዓባይ ክለቢና ናብ ሓደ ቦታ ክንሰጋገር ከለና ክንዕወት ክንፍትን ህርፋና ኣለና ኣይሰዓርናን ግን ንስራሕ በኣበርክቶ ደጋንታይ ሕጉሴ ምክንያቱ ከባታቶም ንበለጽ ነርና ይመስለኒ ብዙሕ ዕድላት ረኺብና ግን ሕማ ኣጋጣሚ ኮይኑ ኣብ ዝግባአና እዋን ሓንቲ ነጥቢ ሒዝና ክንምለስ ከቢድዩ ሓቅን ምዝራብ ሾቶ ክንገብሪና ኢለ ሓሲበ ኩዕሶ እግሪ ሓደ ሓደ ግዜ ኩሉ ክትቆጻጽሮ ኣይትኽእልን ኢኻ ንኣቱ ነርና ዝያዳ ዕድላ
ዕድላት ነይሩና ኩሉ ግዜ ድማ ኣብ ደግ ጋንታይ እምነት ነይሩኒ ክልተ ግዜ ንመስቀላዊ መገዲ ፈተነታት ጌርና ንስክላሸቶ ካብ ምዃን መኺነን ይኹን እምበር ኣብ ዝመጽእ ጾታታት ብዙሕ ሸቶታት ክንረክብ ተስፋ ንገብር ኢሉ ኔዘርላንዳዊ ኣሰልጣኒ ኤሪክ ተን ሃግ ንቢቢሲ ድሕሪ ትግጥም ኣብ ዝሃቦ ሓበሬታ ክተኣምኖ ዘጸግም ምድሓን ኣንድሬ ኦናና ኣዝዩ ፍሉይ ክእለቱ ኣቢሉ ኣናጊፉና ኣብ ሓደ ተግባር ክልተ ግዜ እዩ እጃሙ ተጻዊቱ ኩላትና ሕጂ ንሪኦ ኣለና ክሳብ ክንደይ ንፉዕ ምዃኑ ግብረ መልሱ ኣዝዩ ጽቡቕ እዩ ኣዝዩ ቁጡፍ እዩ ኣብ ካልኣይ እብረ ድማ ነተን ሓደገኛታት ፈተነታት ኣንጻር ጋንታ ዝነበራ ካብ ስራሕ ወጻእ ምስ ግበረን ኣብ ልዕሊኡ ዝነበረ ንሰነት ትእማን እዚ ክብለካ ይክእልኒ ብምባል ነቲ ሓላዊ ማዕጾ ንኢድዎ ጆሹዋ ዚርክዜ ጋርናቾን ብሩኖ ፈርናንዴዝን ዝፈተነው ናይ ቅድም ሓላዊ ዳት ማዕጾ ማን ዩናይትድ ናይ ዝእዋን ናይ ክሪስታል ፓላስ ኮይኑ ዝርከብ ሄንደርሰን ከድሕነን ከሎ ፈተነታት እስማዒልን ሳርን ኤድዋርድን ኔኬታን ዝፈተነውን ኦናና ብዘደንቕ ብቕዓት ንኽልቲአን ፈተነታት ብምምካን ጾታ ብዘይሽቶ ክዛዘም ተገዲዱ ማን ዩናይትድ ብ7 ነጥቢ ኣብ ዝነበረቶ መበል 11 ደረጃ ክትስራዕ ከላ ክሪስታል ፓላስ ብ3 ነጥቢ ካብ 17 ደረጃ ናብ 16 ደረጃ ክቢላ ዝቕጽል ጾታ ማን ዩናይትድ ሮብ ኣብ ኤውሮጳ ሊግ ኣብ ሜዳ ኦልድ ትራፎርድ ንኤፍሲ ትዌንቲ እንግዳ ሰንበት 29 መስከረም ድማ ናይ ፕሪምየር ሊግ ጾታ ኣብ ሜዳ ቶተንሃም እንግዳ ሓያል ግጥም ይጽብያ ክሪስታል ፓላስ ብወገና ዝቕጽል ጾታ ኣብ ሜዳ ኤቨርተን ተጓዒዛ ግጥም ከተካይድ እያ ኣብ ካልእ ዝተኻየደ ግጥማት ፕሪምየር ሊግ ዓዲ እንግሊዝ ቸልሲ ንዌስትሃም ሊቨርፑል ንቦርንማውዝ 3-0 ቶተንሃም ንብሬንትፎርድ ፉላም ኒውካስትል ኣስቶን ቪላ ንወልቨርሃምፕተን 3-1 ሳውዝሃምፕተን ምስ ኢፕስዊች ሌስተር ከዓ ምስ ኤቨርተን 1-1 ነጥቢ ተማቒለን ክቡራት ተኸታተልትና ንሕጂ ሒዝና ዝቐረብና ዕለታዊ ዜና ስፖርት እዚ ክትከታተልዎ ጽናሕኩም እዩ ኣብዚ ቅጽል ምክታልኩም ኣይተቋርጹ ካልእ እውን ስለ ዘሎ ተን 4 ሕግታት ሼር ላይክ ኮሜንት ሳብስክራይብ ኣይትዝልልውን ወድሓንኩም አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ